እግዚኣብሔር ሓያል እዩ። ቅድሚ ናብቲ ቃል ኣምላኽ ምእታው እስኪ ሓንቲ ህክያ ክህክየኩም። ሓደ ግዜ እዩ ሓደ ሰብኣይ ከምዚ ሕጂ ከይኮነ ሃንን ቤቢን ከይኮነ ማለት እዩ። ቀደም እቲ ሰበይቲ ገለ እዩ ዝበሃል ነይሩ። ምሽ ሕጂ ሃንን ቤቢ ከይተቐየረ ማለት እዩ። ድሓር እቲ ሰብኣይ ኣብ ሳሎን ኮፍ ኢሉ እቲ ሰበይቲ ገለ ይብላ፣ እዚ ገዛ ጨንዩ ገለ ገለ ኢልዋስ፣ እንታይ ጨንዩ ምስ በላስ ሰበይትኻ ያው ኣይ ናይ ቀደም ኣደና ወይ እንደ ያ ብዙሕ ቆልዓ ከተሊካ ሽግር እዩ ዘሎ። ገለ ተበጭበጨት፣ ወይ እዚ ቆልዓ ሸይኑ ከይከውን ተገለ ትብል፣ ክዳውንቲ ትቕይረሉ፣ ነቲ ትቕይረሉ። ሰብኣይ ካብ ሳሎን ኮይኑስ እንታይ እዚ ገዛ ጨንዩ ጥራይ ገለ ይብላ። ወይ እቲ ቆልዓ ከይትከውን፣ እታ ቆልዓ ከይትከውን እንዳበለት ነዛ ገዛ ብፅብፅ ኣቢላቶ ክተእርዮ። እቲ ጨና ግን ኣይገደፎን። መደቀሲ ከይዱ ዓሪቑ መደቀሲ ምስ ኣተወስ እታ መደቀሲ ካ እቲ ጨና ኣሎ። እቲ ሰበይቲ ዋላ እዚ ገዛ እኮ ይጨንዩ መደቀስና ገለ ኢልዋ። ዋይ እታ ቆልዓ ኣብታ ዓራት ደይባ ነይራ ኢላ ካ ነቲ ዓራት ክዳውንቲ ኣንሶላ ኣልግስ ኣልግስ ኣቢላ ኣብ መሕፀቢያ ሃልኪ ፈጢርላ። ዳሕራይ እቲ ጨና ከይገለ ናብ ካልእ ምስ ቀየርካ እቲ ጨና ከዓ ኣብኡ ኣሎ። እዚ ገዛስ እንታይ ኸ ጌርክዮ? ኩሉ ጨና ብጨና ጌርክዮ ገለ ኢልዋ። ጨና ሕማቕ ጨና ማለት እየ። ድሓር ካብዚ ገዛስ ደገ ምውፃእ ሕሸን ኢሉስ ደገ ምስ ወፀስ ሰማይ ብሰማዩ እኮ እዩ። ኣየር ብኣየሩስ ምስ ረኣዮስ ደገ ምስ ወፃ ሰማይ ርእይዋ። ደገ ምስ ወፀስ ጨና ጨንያቶስ፣ ወይ ዓለም ብዓለማ ባያ ጨንያ ኢሉስ ገዙ ተመሊሱ ብለኩም። ዓለም ብዓለማ ጨንያ ኢሉስ ገዛ ገዙስ ኮፍ ኢሉ። እቲ ጨኑ ግን ኣበይ ነይራ? እዚኣ ነይራ። ኣብ ኣፍንጩ ከላሲ ዋላ ደገ ተወፀስ እቲ ጨናስ ኣሎ። ክል ዓለም ብዓለማ እያ ጨንያ ኢሉ ኮፍ ኢሉ። እንታይ ክብል ደልየ? ዓለም ብዓለማ እንዳበልና ከይንድቅስ። ዓለም ብዓለማ ኣብ ነውፂ ክትርከብ ከላ ህዝቢ ኣምላክ ግና ኣብ ሓሳብ ኣምላክ ክጸንሕ ክኽእል ኣለዎ። ብዙ ግዜ ዝደጋገም ቃላት ኣሎ። ኣብቲ መወዳእታ ዘበን ፍቕሪ ብዙሓት ክዝህተል እያ ይብል እሞ እንታይ ማለት እዩ? ኩሉ ክዝህትል ኢሉስ ንሱ ኸ ኣሳፍዩ እንታይ ይገብር? ይድቅስ። ከምኡ ከይንከውን ኣብቲ ናይ መወዳእታ ግዜ ሰባት ፈትወቲ ርእሶም ክኾኑ እዮም ክብል ከሎ ንስኻ እውን እንታይ ክትከውን? ኣሳፊኻ ዓለም ብዓለማ ስለ ዝኾነት ንስኻ እውን ኣብታ ዓለም ኣቲኻስ ፈትወቲ ርእሶም ክኾኑ እዮም ኢልና እንታይ ከይንገብር? ከይንድቅስ። ኩሉ ግዜ ሰብኣይ ክገብሮ ዝግብኦ ኣብ መስትያት ኮይኑ ነቲ ጨኑ ርእዩ ክሓጽቦ እዩ ዘለዎ። ኩሉ ግዜ ዓለም ብዓለማ እያ እናበልና ከይንድቅስ ኣብ ቃል ኣምላኽ ገጽና እንዳረኣና ህይወትና ኣብ ቃል ኣምላኽ እንዳመዘና ኣካይዳና ኣብ ቃል ኣምላኽ እንዳጽረና ክንከይድ። ዓለም ብዓለማ ንዓናይ ንቃል ኣምላኽ ኣይምልከቶን እዩ ማለት እዩ። ስለዚ እንታይ ክብል ደልየ? ዓለም ብዓለማ እንዳበልና ኣሳፊና ኸፍ ከይንብል። ሰላም ኣብ ዘይብሉ ነገራት ህዝቢ ኣምላኽ ግና ሰላም ክህልዎ ክኽእል ኣለዎ። ፍቕሪ ኣብ ዘይብሉ ነገራት ውሉድ ኣምላኽ ግና ኣብ ፍቕሪ ክመላለስ ክኽእል ኣለዎ። ኣብ ዘይምእዛዝ ዝበዝሓሉ ሰዓት ህዝቢ ኣምላኽ ውሉድ ኣምላኽ ግና ኣብ ምእዛዝ ክኣቱ ክኽእል ኣለዎ። ስለዚ ዓለም ብዓለማ እናበልና ክንከይድ ፍቓድ ኣምላኽ ኣይኮነን ማለት እዩ። ስለዚ እዚኣ ትመስል እታ ምስላይ። ሎም መዓልቲ ምሳኹም ሼር ክገብራ ዝደሊ ኣብ ማቴዎስ 4 ዘላ ሓሳባት ክንሪኣ ኢና። ማቴዎስ 4 ብገለ ብገለ እኳ ምንባብ ክትሕግዘኒ ኢኻ ፍትዊ። ኦኬ። ኣብ ምዕራፍ 4 ጥቕሲ 1 እንታይ ይብል? ብድሕሪ እዚ መንፈስ ቅዱስ ንየሱስ ብዲያብሎስ ክፍትኖ ናብ በረኻ ወሰዶ። 40 መዓልትን 40 ለይትን ጾመ። ሽዑ ጠመየ። እቲ ፈታኒ ድማ መጺኡ፣ ወዲ እግዚኣብሔር እንተ ደኣ ኮይንካስ እዘን ኣእማንሲ እንጌራ ይኹና በሎ በሎ። ኢየሱስ ድማ ሰብ ካብ ኣፍ ኣምላኽ ብዝወፅእ ቃል፣ ኩሉ ቃል ደኣ እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ ኢሉ ድማ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕሊ ጫፍ ቤት መቕደስ ኣቖሞ። ወዲ እግዚኣብሔር እንተ ደኣ ኮይንካሲ እግርኻ ብእምኒ ከይተዕንቀፍሲ ብኣእዳዎም ከዕርዩኻ ንመላእኽትኻ ምእንታኻ ይእዝዝ እሞ ዝብል ጽሑፍ ኣሎ እሞ እስከ ንታሕቲ ጽደፍ በሎ። ኢየሱስ ድማ ንእግዚኣብሔር ኣምላክካ ኣይትፈታትኖ ዝብል ጽሑፍ ድማ ኣሎ በሎ። ከም ብሓድሽ ድማ ዲያብሎስ ኣዝዩ ነዊሕ እምባ ወሲዱ መንግስታት ኩላ ዓለምን ክብሮምን ኣርኣዮሞ፣ ተደፊእኻ እንተሰገድካለይ እዚ ኩሉ ክህበካ እየ በሎ። ሽዑ ኢየሱስ፣ ንእግዚኣብሔር ኣምላክካ ስገድ፣ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ፣ ኪድ ሰይጣን በሎ። ድሕሪ እዚ ዲያብሎስ ሓደጎ፣ እንሆ ድማ መላእክቲ መጺኦም ኣገልገልዎ ይብለና። ኣምላኽ ይመስገን። ኣብዚኣ ኣርእስቲ እንታይ ክህባ ደልየ? እተን ዓበይቲ ፈተናታት ኢለየን፣ ወይ ድማ እተን ሰለስተ ንየሱስ ዝተፈተነሉ ፈተናታት፣ ዓበይቲ ፈተናታት እየን። እዚአን ፈተና ብታሪኽ እንተ ደኣ ሪኽሞ ብጣዕሚ ዓበይቲ ፈተና እየን። ዘበን መለወጢ ክንብሎ ይኽእል እየ፣ ወይ ድማ ክልተ መንግስታት ዝተመቐለሉ ሰዓት እዩ። እዚ ፈተና ቀሊል ፈተና ኣይኮነን። ክርስቶስ ኣብ መጀመርትኡ ኣገልግሎት ኣብ ዝጀመረሉ ሰዓት ዝተፈተነሉ ፈተና እዩ። ቀሊል ፈተና ኣይኮነን። ዕምቆት እንተ ደኣ ሪናዮ ብጣዕሚ ቀሊል ፈተና ኣይኮነን። ምኽንያቱ እዚ ፈተና እዚ ንክልተ መንግስቲ እንታይ ዝገበረ እዩ? ዝመቐለ እዩ። እዚ ድማ መንግስቲ ኣምላኽን መንግስቲ ሰይጣንን ዝተፈላለየሉ ፈተና እያ። ኣብዚኣ ፈተና እንተ ደኣ ርኢናያ፣ ንኣብነት ኣብ፣ እስኪ ፍትዋ ኣንብበለይ፣ ኣብ ሕዝቅኤል 28 13 17። 13 ክሳብ 17 ዘላ። ንስኻ ኣብ ኤደን ገነት እግዚኣብሔር ነበርካ። በብዝዓይነቱ ክቡር እምኒ፣ ሰርዲዮስ፣ ቶጳዝዮን፣ ከልቀድዮን፣ ክሪስሎት፣ ሰርዲዮክ፣ ያስጲስ፣ ሰፊሮስ፣ ክሪስጶራስ፣ ስመራግዶስ ወርቅን ተኸዲንካ ነበርካ። እቲ ከበሮኻ እንደርኻን ምሳኻ ነበረ። በታ እተፈጠርካላ መዓልቲ ተዳለወ። ንስኻ ዘጽልል ቅቡእ ክሩብ ነበርካ። ኣነ ኣብታ ቅድስቲ ከረን ኣምላኽ ኣስፈርኩኻ። ኣብ ማእከል እቲ ኣእማን ሓዊ ተመላለስካ። ካብታ እተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኽበካ ግዜ ብመንገድኻ ፍጹም ነበርካ። ብብዝሒ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ስለዚ ኣታ እተጽልል ክሩብ ካብቲ ከረን ኣምላኽ ከም ርኹስ ደርቢኹኻ። ካብ ማእከል እቲ ኣእማን ሓዊ ኸኣ ኣጥፋእኹኻ። ብምኽንያት ምልክዕካ ልብኻ ተዓበየ፣ ብኽብረትካ ድማ ጥበብካ ኣባላሽኻ። ኣብ ምድሪ ጻሕ ኣበልኩኻ፣ ክርእዩኻስ ኣብ ቅድሚ ነገስታት ወፈኹኻ። እግዚኣብሔር ይባርካ። ሕጂ ኣብዚ ታሪኽ እንተ ደኣ ርኢናዮ፣ ቅድሚ ኣዳም ምፍጣሩ ዝነበረ ሰይጣን ንርኢ ማለት እዩ። ወይ ድማ እቲ መልኣኽ፣ ዋላ ኣብቲ ኢሳያስ እንታይ ይብሎ? "ኣብ ልዕሊ ርእሲ ደበናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ" በለ ይብለና። ሕጂ እዚ ፈተና ኣብ ሰለስተ እንተ ደኣ መቒልናዮ፣ ኣብ መጀመርታ እንታይ ፈቲንዎ? ብዛዕባ መግቢ ፈቲንዎ። ምስ ጠመየሲ እንታይ ግበር ኢልዎ? ነዚ እምኒሲ ናብ እንጀራ ቀይሮ ኢልዎ። ሕጂ እዚ ፈተና ቀሊል ፈተና ኣይኮነን። ብዝኾነ ግን ጸላኢ ኣብ ንዓይ ንዓኻትኩም ዝፍትነሉ ግዜ መዓስ እዩ? ኣብቲ ንሕና ደኺምናሉ ዘለና ወይ ድማ ሓጓፍና ርእዩ እንታይ ይገብር? ብኡ እዩ ዝፍትነና። ስለዚ ኣብቲ ሰዓት የሱስ ክርስቶስ እንታይ ገይሩ ኣሎ? ጠምዩ ኣሎ። ስለዚ ነቲ እንጀራ ናብ እምኒ ቀይሮ እሞ እስኪ ብልዓዮ ኢልዎ። ኣምላኽ ከም ዝገብር ይፈልጥ እዩ። ሕጂ የሱስ ክርስቶስ ድማ እንታይ ኢልዎ? ኣብታ ደስ ዝብለኒ፣ ብድሕሪ እዚ መንፈስ ቅዱስ ደሓር እንታይ ኢልዎ? እቲ ፈታኒ ድማ መጺኡ፣ "ወዲ እግዚኣብሔር እንተ ደኣ ኮይንካስ ነዚ ኣእማንሲ እንጌራ ይኹን ካብ በል" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ቃል ደኣ እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ" ኢሉ መለሰሉ። ስለዚ ክርስቶስ ዝመለሰሉ መልሲ እንታይ እዩ? ሰብ ክነብር ዝኽእለሉ ብእንጀራ ጥራይ ከም ዘይነብር እንታይ ገይርሉ? መብርሂ ሂብዎ ማለት እዩ። ስለዚ ኣብቲ ኩሉ ወንጌላት እንተ ደኣ ርኢናዮም፣ ኣብ ብዙሕ ወንጌላት፣ ኣብ ማቴዎስ 14፣ 15 ዘሎ፣ የሱስ ክርስቶስ ነዚ ቃል ብተግባር እንታይ ገይርዋ እዩ? ብተግባር እንታይ ገይርዋ እዩ? ሰሪሕዋ እዩ። ምኽንያቱ ኣብ ማቴዎስ 14 ብዙሓት ሰዓብቲ ምስ ከዱ፣ 5000 ዝኾኑ ምስ ከዱ፣ ኣብታ ማቴዎስ 14 ሓሙሽተ ይብሎ፣ ኣብታ ኸዓ 15 ኸዓ 7000 እዮም ዝኾኑ። ኣብቲ ሰዓት እቲ እንታይ ኢልዎም? ድብላዕ ሃብዎም ምስ በሎም እንታይ ኢሎም? ንሕና የብልናን። ነዚ ኩሉ ዝኣክል ህዝቢ እንታይ ኣይኮነን? ዝምግብ መግቢ የብልናን፣ ከመይ ጌርና ክንምግቦ ኢሎም። ኦኬ፣ ኣብ ማእከልኩም እንታይ ኣሎ ኢልዎም። ሓሙሽተ ዓሳን። ሕጂ ነቲ ዘሎ ነገራት እንታይ ገይርዎ? ሕጂ ሰብ ክነብር ዝኽእል ነገር ብእንጀራ ጥራይ ከም ዘይነብር፣ ሕጂ እቲ ነንጀራ እንታይ ገይርዎ? ብቃል ኣምላኽ ገይሩ ድማ ኣብዚሕዎ ማለት እዩ። ሕጂ ኣነ ንስኻትኩም ኣብዚ ቦታ፣ ብፍላይ ኣብዚ ዓዲ፣ ኣነ ኣብ ህይወተይ ርእየዮ፣ ኣብዚ ዓዲ ካብ ዝኣቱ ብዛዕባ መግብን ዝስተይ ጸልየ ይፈልጥኒ። ሓቂ ትሓይሽ፣ ፈተና ዘለዎ ሰብ የለን ኣብዚኣ፣ ኣብዚ ምድሪ ማለት እዩ። ኣብዚኣ ድብላዕ ድስተይ እንታይ ኣይኮነን፣ ንዓና እንታይ ኣይኮነን። ጾምን ጸሎትን ንወስደሉ መገዲ የብልናን። ጾምን ጸሎትን ንወስደሉ እንዳ ወረድና ክንከይድና ማለት እዩ። ስለዚ እቲ ጸላኢ ክፍትነና ዝኽእል ነገራት እንታይ እዩ? ስለዚ የሱስ እንታይ ኢልዎ? ነዚ እምንስ ናብ እንታይ ግበሮ ኢልዎ? ናብ እንጀራ ቀይሮ ኢልዎ። ንሱ ዝመለሰሉ እንታይ ኢልዎ? ወዲ ሰብ ኢልዎ፣ ሰብ ብቃል ኣምላኽ ብዝወፅእ ቃል እምበር ብእንጀራ ጥራይ ከም ዘይነብር እንታይ ይገብር? ኣርገጸሉ ይብለና። ዋላ ኣብ ታሪኽ መጽሓፍ ቅዱስ ተዳሪናዮም፣ ንእስራኤላውያን ካብ ግብፂ ምስ ወፅኦም 40 ዓመት ምስ መርሖምሲ፣ እሱ እንታይ ይገብሮም ነይሩ? ይምግቦም ነበረ። ምኽንያቱ ጸላኢ ነዚ ነገር እንታይ ዝገብር ኣይኮነን፣ ድስሕቶ ኣይኮነን። ክንደይ ኣሎ ብዝብላዕ እንታይ ዝገብር? ዝፍተን ማለት እዩ። ንኽብላዕ ኢሉ እንታይ ዝገብር? ብዙ ዋጋ ዝኸፍል ማለት እዩ። ስለዚ የሱስ ክርስቶስ ካብቶም ዓበይቲ ፈተናታት እንታይ ኢልዎ? ነዚስ ቀይራ ኢልዎ። ንሱ ድማ እንታይ ኢልዎ? ሰብ፣ ኣነ ንስኻትኩም ንነብር ዘለና ብንበልዖ ብንሰትዮ ጥራይ ደይኮነ፣ ብቃል ኣምላክ ከም ዝኾነ ኣርጊፅና ክንፈልጥ ይግባአና እዩ። ዝብላዕ ስለ ዘለና፣ ፍሪጅ ስለ ዘለና፣ ሙሉእ መግቢ ስለ ዘለና፣ ብኡ ጥራይ ንነብር ዘለና እንተ ደኣ መሲልና፣ እንታይ ክንከውን ኢና? ስሒትና ኣለና። ስለዚ በቲ ንበልዖ፣ ሕጂ ኣብዛ ዓዲ ብፍላይ ብትበልዖ ነገር ኣይትጭነቕን ኢኻ። ከምታ ዝበልክኹም ብዙ ሰብ ዝጭነቕ ዘሎ ኣይመስለንን እዩ። ሓቅኻ እዩ። ዘለኻ ይህቡኻ እዮም ካር። እንታይ ኢኻ ትጭነቕ? ኣብ ስቶር ምስ ኣተኻስ ኦርጋኒክ ዲኻ? ኣይ ኦርጋኒክ ዲኻ? ምኽንያቱስ ኩሉ ሕውሱ ስለ ዝኾነ፣ ኣብታ ኦርጋኒክ ክብሉኻ፣ እቲ ኦርጋኒክ ዲ ኦርጋኒክ፣ I don't know። ግን ኣብኡ ኢኻ ትጭነቕ። እቲ ተበሊዐዮ እንታይ ይኸውን እዩ? እዚ ከምዚ፣ ምኽንያቱ ሓንሳስ ሕቶ ይኾነኒ። ዓመት ሙሉእ ጸባ ዘይውዳእ። ብፍላይ ጸባ ኣብ ኩሉ ስቶራት ሲ ካበይ ይምንጩ ትብል እሞ፣ ገሊኡ ገሊኡ ሕውሰሉ፣ ገለ ብዙ ዜናታት ትርኢ ማለት እዩ። ነገር ግና ኣነ ንስኻትኩም ልብና፣ ሓሳብና በቲ ንበልዖ ጥራይ ንነብር ከም ዘለና ነገራት ክንወፅእ ይግብኣና እዩ። ብቃል ኣምላክ ከም ዝንበር፣ ቃል ኣምላክ ከም ዘመላልሰና፣ ቃል ኣምላክ እዩ ብህይወት ዘንብረ። ነቲ ዝበላዕኻዮ ሲ፣ ብቃል ኣምላክ ቀዲስካ፣ ብቃል ኣምላክ ባሪካ፣ ንሱ እንታይ ይገብረካ እዩ? የንብረካ እዩ። ስለዚ እንታይ ክብል ደልየ? ካብዚ ዓይነት ኣተሓሳሰባ ክንወፅእ ይግባአና እዩ። ስለዚ የሱስ ክርስቶስ ጸላኢ ከይዱ ዝፈተኖ እንታይ እዩ? ነዚ ቀይራ ኢልዎ። ኣብ ካልኣይቲ ፈተና እንታይ ኢልዎ? ሽዑ ዲያብሎስ ናብ ቅድስቲ ከተማ ወሲዱ ኣብ ላዕሊ ጫፍ ቤተ መቕደስ ኣቆሞ። ወዲ እግዚኣብሔር እንተ ደኣ ኮይንካስ እግርኻ ብእምኒ ከይንቀፍስ ኣእዳዎም ከእርዮኻስ ንመላእክቲ ምእንታን ክእዝዙልካስ እንታይ ግበር? ጽደፍ በሎ ኢልዎ። ንሱ ኸ እንታይ ኢልዎ? ወዲ ኣምላኽ እንተኾንካ ኢልዎ። ኣብኣ እንታይ ኢልዎስ? ንስኻስ ወዲ ኣምላኽ እንተ ደኣ ኮይንካ፣ ሕጂ ወዲ ኣምላኽ እንተ ደኣ ኮይንካ ዝበሎ ኣብ ማቴዎስ የሱስ ክርስቶስ ንሓዋርያት ክዛረቦም ከሎ እንታይ ኢሎም? ሰብ ብዛዕባይሲ መን ይብሉኒ ኢሉ ሓቲትዎም። እስኪ መን ይብሉኒ ኢልዎም። ገሊኦም ዮሃንስ ይብልዎም፣ ገሊኦም ካብቲኦም ነቢያት ይብልዎም፣ ገሊኦም ሕጂ ወዲ ጸላኢኻ እንታይ ኢልዎስ? ምናልባት ንስኻሲ ወዲ ኣምላኽ እንተ ደኣ ኮይንካ፣ ሕጂ እታ እንተ ደኣ ኮይንካ እትብል ቃል ቀላል ቃል ኣይኮነትን። እስኪ ፈትና፣ ወዲ ኣምላኽ እንተ ደኣ ኮይንካ፣ ሕጂ ሓያል እንተ ደኣ ኮይንካ፣ ከምዚ እንተ ደኣ ኮይንካ ዝብል ቃል ኣዝዩ ሓደገኛ፣ ንውሽጥኻ እንታይ ዝገብር እዩ? ዝፍትን ቃል እዩ። ስለዚ እንታይ ኢልዎ? ወዲ ኣምላኽ እንተ ደኣ ኮይንካሲ እስኪ ጽደፍ ኢልዎ። ሕጂ ወዲ ኣምላኽ ምዃኑ መረጋገጺ ናይ ዲያብሎስ ኣየድልዮን እዩ። ንሱ ካበይ ከም ዝመጸ፣ ናበይ ከም ዝኸይድ እንታይ ይገብር እዩ? ይፈልጥ እዩ። ስለዚ ኸ እንታይ ኢሉ ኣብ ኩሉ መጽሓፍ ቅዱስ ኣብቲ ወንጌል እንተ ዳሪናዮሲ፣ የሱስ ድማ ብዛዕባ ሰባት ምስክር እንታይ ይገብር ነይሩ? ኣይደልን ነይሩ። እታ ሰባት ምስክርነት ናቱ እንታይ ኣየድልዮን እዩ? ኣየድልዮን እዩ። ስለዚ ኣብ ማቴዎስ እንታይ ኢልዎም? ሰባት ብዛዕባይሲ እንታይ ይብሉ ኢልዎም? ኣብ ዙርያይሲ ብዛዕባይሲ እንታይ ይዝረብ? ንዓይስ መን ይብሉኒ? ሽኩሎም እንታይ ኢሎም? ገሊኦም ከም ዝብሉኻ፣ ገሊኦም ከም ዝብሉኻ፣ ገሊኦም ኤልያስ ይብሉኻ፣ ገሊኦም ካብቲ ዝመጽእ ነቢያት ይብሉኻ፣ ገሊኦም ዋው። ንስኻትኩም ከ ብዛዕባይስ እንታይ ትብሉ ኢልዎም? ሕጂ ወዲ ኣምላኽ ምዃኑ ዝፈለጦ መን እዩ? መንፈስ ቅዱስ እዩ። መንፈስ ቅዱስ ብጴጥሮስ ገይሩ እንታይ ኢልዎ? ጴጥሮስ ድማ ንስኻሲ ወዲ ህያው ኣምላኽ ኢኻ ኢልዎ። የሱስ እንታይ ኢልዎ? ጴጥሮስ ኢልዎ። እዚ ምግላጽ ካበይ እዩ? ካብ ላዕሊ ተገሊጹሉ። ካብ ላዕሊ ምስ ተገለጸሉ እዩ። ሰባት ክርስቶስ ክርእይዎ ከለውስ ኣብ ደገ እንታይ ኣሎ? የሱስ ከም ተራ ሰብ ይመስል፣ ምሽ? ብገለ እምነታት ከማና ይብልዎ። ንሱ ግና ከማና ኣይኮነን። ንሱ እንታይ እዩ? ወዲ ህያው ኣምላኽ እዩ። ስለዚ ጸላኢ ዝፈተኖ እንታይ ኢሎ? ንስኻስ ወዲ ህያው ኣምላኽ እንተ ደኣ ኮንካ፣ ወዲ ኣምላኽ እንተ ደኣ ኮንካ፣ እስኪ እንታይ ግበር? ጽደፍ፣ ናብ ላዕሊ ጽደፍ ኢልዎ። ንሱ ድማ እንታይ ኢሎስ? ንእግዚኣብሔር ኣምላክካ እንታይ ትግበሮ? ኣይትፈታትኖ። ብዙ ግዜ ኣብ ብሉይ ኪዳን ተዳሪናዮም፣ ህዝቢ እስራኤል ድማ ንእግዚኣብሔር እንታይ ገብርዎ ነይሮም? ፈታትንዎ ነይሮም። በረኻ ስጋ ደሊና ኢሎም። እግዚኣብሔር ኣምላክኩም እንታይ ይብሎም? ኣይትፈታትንዎ ኸ ይብለና ማለት እዩ። ስለዚ ጸላኢ ኣብተን ዓበይቲ ፈተናታት ንክርስቶስ ኣብታ ናይ መጀመርታ ኣገልግሎቱ ዝተፈተነሉ ፈተና እዩ። ቀሊል ፈተና ኣይኮነን። ኣዝዩ ከቢድ ፈተና እዩ ነይሩ ማለት እዩ። ስለዚ ኣብታ ሳልሰይቲ ዝፈተነሉ ፈተና እንታይ ኢልዎ? የሱስ ድማ ንእግዚኣብሔር ኣምላኽ፣ ደሓር ከም ብሓድሽ ዲያብሎስ ኣብ ኣዝዩ ነዊሕ እምባ ወሲዱ መንግስቲ ኩሉ ዓለም እንታይ ገበሮ? ክብሮምን ኣርኣዮ በሎ። ኣብዚ ኢና ሕጂ ክንሪኦ ዝደለኹ። ሰይጣን ንመንግስታት ኩሉ ክብርታት ኩሉ ምስ ኣርኣየስ እንታይ ይበሎ? ፍግም ኢልካ ስገደለይ ይበሎ። መንግስታት ኩሉ ዓለምን እንታይ ገበሮ? ክብሮምን ኣርኣዮሞ፣ ተደፊእኻ እንተሰገድካለይ እዚ ኩሉ ክህበካ እየ በሎ ኢሎ። እንታይ ክብል ደልየ? ኣብታ መጀመርታ ታሪኽ፣ ኣብታ ሕዝቅኤል ዘንበብናያ እንተዳሪናያ፣ ቅድሚ ኣዳም ምፍጣሩ መን እዩ ተፈጢሩ? ቅድሚ ኣዳም መላእክቲ ተፈጢሮም ነይሮም። ስለዚ መላእክቲ ኣብ ዝተፈጠረሉ ሰዓት፣ ሰይጣን ድማ ኣብቲ ዝወደቐሉ፣ ኣብ ሕዝቅኤል 28፣ ኣብ ኢሳያስ ዝተዛረቦ፣ ኢሳያስ 14 ካብ 12 ክሳብ 21 ዘሎ ሓሳባት ንሪኦም። ኣብቲ ሕዝቅኤል ክሳብ እንታይ፣ ኣብታ ሕዝቅኤል ዝበሎ እንታይ ኢሎ? ክሳብ ትወድቕ ፍጹም ነበርካ ኢልዎ። ፍጹም እዩ ነይሩ። ንኣምላኽ ዘገልግል እዩ ነይሩ። ነገር ግና ዋላ ኣብ መጽሓፍ ቅዱስ እንታይ ይብሎስ፣ ጸላኢስ ሓሶት ካብ ገዛ ርእሱ እንታይ ይገብር? የውፅእ። ሕጂ መን ፈቲንዎ እንተ ኢልና፣ እናስ ካብ ገዛ ርእሱ እንታይ ኣውፅእዎ? ሓደ ነገር ኣምፅኡ። ሕጂ ክንጥንቀቐሉ ዝግባኣና ኣብ ልብና፣ ኣብ ልቢ ሰብ ብፍላይ ኣብታ ክንከዳ ኢና። እንታይ ኢልዎ ሽኦ? እዚ መልኣኽ ዝተፈጠረ እንታይ ክመስል ደልዩ? ንኣምላኽ ክመስል ደልዩ። ብልቡ ድማ እንታይ ገበረ? ተዓበየ። ከመይ ገይረ ንሱ እንታይ ክገብረኒ ኢልዎ? ገዛእኒ ኢልዎ። ኣነ ኣምላኽ ክኸውን እየ ኢሉ እንታይ ገበረ? ዓመፅ ኣልዓለ። ዓመፅ ምስ ኣልዓለ፣ ደሓይ እንታይ ኢልዎ? ኣብ ኢሳያስ እንታይ ኢልዎ? ኢሳያስ 14፣ ኣይ ኣታ ብሩኽ ኮኾብ ወዲ ወጋሕታ፣ ከመይ ኢልካ ካብ ሰማይ ወደቅካ ኢልዎ። ንስኻስ ንኣህዛብ ዘውደቅካስ ከመይ ኢልካ ናብ ምድሪ ተደርበኻ ኢልዎ። ንስኻስ ኢልዎ፣ ብልብኻስ ናብ ሰማይ ክድይብ፣ ንዙፋነይ ድማ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ልዕሊ ከረን ማሕበር ክቕመጥ እየ በልካ ኢልዎ። ሕጂ ካብ ገዛ ርእሱ እንታይ ገበረ? እዚ ፈጠራ ፈጠረ ማለት እዩ። ሕጂ እንሪኦ ዘለና ነገራት ብፍላይ ድማ ኣብ ቤተ ኣምላኽ ይኹን ኣብ ደገ ዘሎ ነውፂ እንታይ እዩ? ክብሪ ርእስኻ ወይ ድማ ኣነ ዝብል። ሕጂ ኣብዚ እንታይ ዝብሎ ዘሎ? ኣነ ኢልዎ። ንስኻስ ብልብኻስ ናብ ሰማይ ክድይብ፣ ንዙፋነይ ድማ ኣብ ልዕሊ ከዋኽብቲ ኣምላኽ ልዕል ከብሎም እየ ኢልዎ። ምኽንያቱ እንታይ ክኸውን? ገዛኢ ክኸውን። ምኽንያቱ እንታይ ክኸውን? ኣብ ትሕቲ ኣምላኽ ኮይኑ ክነብር ስለ ዘይደለየ እንታይ ይገብር? ንሱ ገዛ ርእሱ መልኣኽ ክኸውን ደልዩ ማለት እዩ። ብዙ ናይ ደገ ኣብ ደገ እዩ። ብፍላይ ኣብ ውሽጢ ቤት ኣምላኽ ኩሉ ግዜ ነውፅእ ዝመፅእ እንታይ ብምድፍፋእ እንታይ ዝመፅእ ኣነ ዝብል ወይ ድማ ንስኻ ናይ ምምላኽ ደረጃ ክመፅእ ከሎ እንታይ ይመፅእ? ምድፋእ። ዋላ ኣብ ኩሉ ወንጌላት እንተ ዳሪናዮም ሲ ኣብ ማቴዎስ 20:28 እንተ ዳሪኹሞም ሲ ኣደ ዮሃንስን መፅያ እንታይ ኢላቶም ንክርስቶስ? ደቀይስ ሓደ ክፅሊ ጸሎት ኢላቶ። ደቀይስ ኢላቶ ዮሃንስን ሃድዮም ብመን? ሃድዮም ከ ብየማን ክኾኑ። ሕጂ ድሌት ናይ ሰብ ኣብ ነፍሲ ወከፍ ሰብ፣ ሕጂ ኣብ ልቢ ነፍሲ ወከፍ ስም እስኪ መን እዩ ገዛ ይኸውን ዘይደሊ? ኩሉ ሰብ ይደሊ እዩ። ግን ኩሉ ሰብ ገዛ ይኸውን ኣይክእልን እዩ። ኩሉ ሰብ እንታይ ክኸውን ይደሊ እዩ? ኣብ ልቡ ዘሎ እዩ። ሕጂ ድሌታታ እንታይ ነይራ? ሓደ ወዳ ብየማን ክኸውን፣ ሓደ ወዳ ድማ ብጸጋም ክኸውን፣ ኣብ ዓበይቲ ሹመት ክህሉ ማለት እዩ። ኢየሱስ ድማ እንታይ ኢልዋ? ትልምንዎን ትፈልጡ እንዲኹም ኢልዋ። ነገር ግና ትሕት ኢልና እንተ ደኣ ሪናዮም ሲ ኣብ ኩሎም ድማ ምጉርምራም ኮነ ይብለና። ምክንያቱ እንታይ ነይሩ? ተቐዲሞም እምበር ነይርዎም እዩ። መን ቀደመ እዩ ነይሩ? ተቐዲሞም። ስለ ተቐደሙ እንታይ ኢሎም? ኣብ ኩሎም ድማ ምጉርምራም ኮነ ኢሎም። ስሊኦም እንታይ ገበሩ? ኮረዩ። ምክንያቱ ኣብ ኩሉ ሰብ እንታይ ስለ ዘሎ ማለት እዩ? ድሌታት ስለ ዘሎ እዩ። ስለዚ ኣብ ኢሳያስ እዚ ወዲ ወጋሕታ ዝብሎ ወይ ድማ እዚ መልኣኽ ኣታ ብሩህ ኢልዎም፣ ኣብ ልዕሊ ርእሲ ደበናታት ክድይበ ነቲ ኣዝዩ ልዑል ክመስል እየ በልካ በሎ። ሕጂ ንኣምላኽ ምምሳል ምስ ደለየስ ናብ ምንታይ መጺኡ? ናብ ውድቀቱ ኣትዩ ማለት እዩ። ንኡ ድማ ሲሶ ዝኾኑ ረእይዎ። እሱ እቲ ዝወደቐሉ ውድቀት ናበይ ኣምፂዋ ሽዑ? ናበይ ኣምፂዋ? ብድሕሪ መን ተፈጢሩ? ሰብ ተፈጢሩ። እግዚኣብሔር ድማ ንኣዳምን ሄዋንን ፈጠረ ይብለና ኣብ ዘፍጥረት 4 እንተዳሪናዮ። ሰብ ምስ ፈጠሮ ድማ ንምድሪ እንታይ ግበርዋ ኢሎ? ልዋ ግዝኡ ኢልዋ ምሽ። ነገር ግና ኣብ ልቢ ሰብ እንታይ ኣላታ? እቲ እሱ ዘውደቐቶ ውድቀት እንታይ ኣላ? ኣላ። ምክንያቱ ንሱ ብልቡ ንኣምላኽ ምስ ደለየ፣ ብልቡ ኣብ ዙፋን ኣምላኽ ምስ ጠመተ፣ ብልቡ ካብቲ ዘለዎ ነገር ምዕጋብ ምስ ሰኣነ፣ ንኣምላኽ ክደራደር ምስ ጀመረ፣ ጻህ ኢሉ እንታይ ገበረ? ካብኡ እዩ ኸ እንታይ ጀሚሩ? ክልተ መንግስቲ ኮይኑ። ኣብ ምድሪ ክልተ መንግስቲ እዩ ዘሎ። ኣብ ሰማይ ክልተ መንግስቲ ማለት መንግስቲ ኣምላኽን መንግስቲ ሰይጣንን ኣሎ ማለት እዩ። ብርሃንን ጸልማትን ኣሎ ማለት እዩ። ስለዚ እዚ ዝወደቐ መልኣኽ ድማ ኣብ ዘፍጥረት 4 እንታይ ገይርዋ? ነታ ታሪክ ደጊሙ። ኣብ ዘፍጥረት 4 ኣንብበለይ እስኪ። ዘፍጥረት 4 4:3 እያ። ኦኬ፣ ብዛዕባ ናይ ኣዳምን ሄዋንን እያ። ዘፍጥረት 3 እያ። 3 እያ። 3፣ 4፣ 5። ዘፍጥረት 3 ካብ 4 ክሳብ 5። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከኣ ከም ትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እንታይ ኢልዋ? ከም ኣምላኽ ከም ትኾኑ ስለ ዝፈለጠ እዩ እንታይ ትግበሩ ኣይትብሉ በሎም በለና። ሕጂ እቲ ዝወደቐሉ ኣወዳደቓ ንሳ እንታይ ሒዝዋ መጺኡ? ንሳ ሒዝዋ መጺኡ። ንሳ ሒዙ ምስ መጸ እንታይ ኢልዋ? ኣዳምን ሄዋንን ኣብታ ሰዓት ብዛዕባ መግቢ ዝጭነቕዎ ነገር የለን። ብዛዕባ ከምቲ ዝበልክኹም ብዛዕባ መግቢ ዝብላዕ ዝስተይ እንታይ የለን? የለን። ኣብ ዙርያኦም እንታይ ኣሎ? ኩሉ ኣለዎም። ነገር ግና ጸላኢ እንታይ ይፈልጥ እዩ? እቲ እሱ ዝወደቀሉ ኣፅዋር ከምታ ኣብ ማቴዎስ ዘንበብናዮ ንክርስቶስ ዝፈተኖስ እንታይ ኢልዎስ? "ትገደለይ" ኢልዎ። ትፈልጡ ዲኹም? ሰብ ብፍላይ ድማ ኣነ ንስኻትኩም ኣብ ማእከል ሆሊውድ ስለ ዘለና፣ ማለት ኣብ ዙርያና ጥቓና እያ ዘላ፣ ብዙ ዘለዎ ሰባት፣ ብዙ ነገር ዝመልኦም ነገራት፣ ነገር ግና ኣምላኽ የለን ዝብሉ እንታይ ይገብሩ ኣለዉ? ይበዝሑ ኣለዉ። ስለዚ እንታይ ኢልዎ? ኩሉ ክብሩ ኣርኣዮም ኢልዎ። ኣብ ዓለም ዘሎ ክብረታት ከም ብሓድሽ ዲያብሎስ ድማ ኣዝዩ ነዊሕ እምባ ወሲዱስ መንግስታት ኩሉ ዓለምን ክብሮምን ኣርኣዮ። ንኩሉ ነገር ምስ ኣርኣየስ እንታይ ኢልዎ ግን? ህይወት እንካን ሃባን እያ። ህይወት እንታይ እያ? እንካን ሃባን እያ። እዚ ክበካያ ኢልዎ። ነገር ግና እንታይ ግበረለ ኢልዎ? ህግም ኢልካ ስገደለ ኢልዎ። ህግም ኢልካ እንተሰጊድካለይ እዚ ክብረታት ክበካ ኢልዎ። ቀደሙ ናቱ እዩ ነይሩ፣ ሕጂ እውን ናቱ እዩ፣ ንዝመጽእ እውን ናቱ እዩ። ነቲ ናቱስ ተመሊሱስ ክበካ ይብሎ ኣሎ። ነገር ግና ሕጂ እንታይ ክብል ደልየ? ስለዚ ንኣዳም ከ እንታይ ኢልዋ? ከም ብሓድሽ ጽቡቕን ክፉን ከም ትፈልጡ፣ ከም ኣምላክ ከም ዝኾንኩ ስለ ዝፈለጠ እዩ ነዚያ እንታይ ትግበርዋ? ትብልዋ በሎም በለና። ሽዑ ንሳቶም ድማ ነየናይ ወሲዶሞ? ለካስ ነዚያ እንተበሊናስ መን ክንመስል ኢና? ንኣምላኽ ክንመስል ኢና። ማዕረ ኣምላኽ እንታይ ገይሮማ? ነፍሶም ሰሪዖማ። ላይ ንሪኦ ዘለና ሕጂ ጫው ጫው ዘሎ ዓለም ንኣምላኽ እንታይ እንዳገበርዎ? ኣምላኽ የለን ዝብል መደምደምታ እንዳኸደ ዝኸደሉ ሰዓት፣ ኣምላክ ግን ኣብ ዙፋኑ ኣሎ። እዚ ምስ በለት ናይ ውድቀታ መጀመርታ ኮይኑ፣ ከምቲ ንኡ ዘውደቆ ኣወዳድቓ ኣዳምን ሄዋን ድማ በታ ሰዓት እቲያ ነቲ ነገር እቲ፣ እታ ሰበይቲ ድማ ነታ ኦም ምብላዕ ጥዕምቲ፣ ኣዒንታ ኸዓ ጽብቕቲ ጥበብ ብምሃባ ከተብህግ እማ ምዃና ርኣያ። ካብ ፍሬኣ ወሲዳ ድማ በልዐት። ሕጂ ሰይጣን ዝተጠቀመሉ ወይ ድማ እቲ መልኣኽ ዝተጠቀመሉ ነገራት እንታይ እዩ? ንኣምላኽ ምምሳል። ንኣምላኽ ምምሳል ምስ እተዎ ናብ ውድቀት ከም ዘእተዎ ስለ ዝፈልጥ፣ ኣብ ልቢ ነፍሲ ወከፍ ሰብ ድማ እንታይ ከም ዘሎ ስለ ዝፈልጥ እንታይ ገይሮ? ነዚያ መርዚ ዝኾነ ሓሳባት ንኣምላክ ከም ትመስሉ፣ ንዑ ከም ትመስሉ ስለ ዝፈልጥ እዩ ካብዚኣ እንታይ ትግብሩ? ኣይትብልዑ በሎም በለን። ኣሕዋተይ፣ ጸላኢ ሰይጣን ንእዮብ ክፍትኖ ከሎ ኣብ ቅድሚ ኣምላኽ ምስ ቀረበስ እንታይ ኢልዎ? ኣብ ምድሪ ኩሉ ዘይርአያ ኢልዎ፣ ከም እዮብ ግን ባርያ ርኢኻ ምስ በለስ፣ እዮብ ዳ ኣብ ዙርያኡ ብኩሉ ሓጺርካዮ ስለ ዝኾንካ እዩ ዘየመስግነካ ኢልዎ። ኣሕዋተይ፣ ኩሉ ተሓጺርዎ ከሎ ንኣምላኽ ዘመስግን ኣሎ። ኩሉ ተሓጺርዎ ከሎ ከዓ ንኣምላኽ ዘየመስግን ኣሎ። ስለዚ ንሱ ይኮነን መምዘኒ። ናይ እዮብ መምዘኒ እንታይ ነይሩ? ኣብ ዙርያኡ ብምምሉእ ኣይኮነን መምዘኒ እዩ። ንኣምላኽ በረኸቱ ምንጪ ኣምላኽ ምዃኑ ይፈልጥ እዩ። ንኣምላኽ ፍርሃት ከም ዘለዎ ይፈልጥ እዩ። ስለዚ ኣምላኽ ድማ እንታይ ኢልዎ? ትብዓት ስለ ዝነበሮ ብእዮብ፣ "ኪድ ነቲ ዙርያ ዝበልካዮ እንታይ ግበረሉ? ወሰደሉ" ኢልዎ። ምስ ወሰደሉ ግና እዮብ ድማ ንኣምላኽ እንታይ ገበረን? ኣይበደለን። ንኣምላኽ ድማ ተኣመነ። ስለዚ እንታይ ክብል ደልየ? ጸላኢ ከጥቅዓና ዝደሊ ነገራት እንተ ደኣ ኣሪናዮ፣ ክብሪ ኢልዎ፣ ስልጣን፣ ሃብቲ፣ ኣብዚ ግዜ ንሽሙ፣ ንስመት፣ ንንግስነት፣ ንሓይሊ ዝደፋፋእ ኢና ዘለና ማለት እዩ። ስለዚ እንታይ ክንገብር ክንክእል ኣለና? ነገር ግና ነቲ ክበካ ኢልዎ እትገብሮ ነገራት፣ ኣብ ዙርያኹም ዘለዉ ነገራት ብምብዛሕኩም ክሰግድዎ ዝግባኣኩም ንኣምላኽ ጥራይ እዩ። ኣብ ዙርያና ኣፍ ደገ ስራሕ ክፈት ከሎ ካብ ኣምላክ ከውፃእካ ዝኽእል ነገራት እንተ ደኣ ሃልዩ ንሱ እንታይ ኣይኮነን? ክንፍትሾ ይግባኣና ማለት እዩ። ስለዚ እንታይ ኢልዎ? ኩሉ ነገራት ምስ ረኣዮ፣ ነገር ግና ኢልዎ፣ ክብሮም ኣርኣዮ፣ ተደፊእኻ እንተሰገድካለይ ግና እዚ ኩሉ ክህበካ እየ በሎ። ክህበካ እንተ ደኣ ኮይነ፣ ኣፍ ደገ ክኸፍተልካ እንተ ደኣ ኮይነ፣ ነገር ግና ንዓኻ ስኻ ንዓይ ክትገብር ኣለካ፣ ግም ኢልካ ክሰግድ ኣለኻ። ኣነ ኣምላክካ ምዃንኩ፣ ኣነ ጎይታኻ ምዃኑ እንታይ ክትገብር ኣለካ? ምስጋድ መቸስ ቀሊል ኣይኮነን። እግዚኣብሔር ድማ እንታይ ኢልዎ? ሽዑ ኢየሱስ ንእግዚኣብሔር ኣምላክካ ስገድ ኢልዎ። ምስጋድ ዝግብኦ ነገራት ዋላ ኣብቲ ቃል ኣምላኽ ኣነ ቀናእ ኣምላኽ እየ ዝበሎ። ኣነ እንታይ እየ? ቀናእ ኣምላኽ እየ ኢልዎ። ስግደት ክወስድ ዝግብኦ ኣምላኽ ጥራይ እዩ። ኣምልኾ ክወስድ ዝግብኦ ኣምላኽ ጥራይ እዩ። እዚ ነገር ቃል ስለ ዘሎ ስለ ዝፈልጥ እንታይ ኢልዎ? ስግድ ኢልካ እንተሰገድካለይ እዚኦም ኩሎም ክብረታት እንታይ ክበካ እየ? ኣብ ኢደይ ስለ ዘሎ እንታይ ክገብረካ እየ? ክበካ እየ። ክበካ እንተ ደኣ ኮይነ ግና እንታይ ክገብር እያ ከላ? ክሰግድ ኣለካ ኢልዎ። ዓበይቲ ፈተናታት እየን። ኢየሱስ ግና እግዚኣብሔር ኣምላክካ ስገድ በሎ ይብለና። ከም ፍትሻ ዝደሊ ነገራት እንተ ደኣ ሃልዩ ብዙ ግዜ ሃብቲ፣ ስልጣን፣ ክብረት ኩሉ ካብ ኣምላኽ ደውፃእካ ንጸላኢ ንሰይጣን ንመላእክቱን ደስግደካ እንተ ደኣ ኮይኑ ንሱ እንታይ ኣይኮነን? ጥዕና ኣይኮነን። ኩሉ መሊእልኩም ከሎ ስግደትኩም ግን ንኣምላኽ ክኸውን ኣለዎ። ኩሉ መሊእልና ከሎ ንኣምላኽ ኮኔክሽንና ክነቋርጽ የብልናን። ኩሉ ኣፍ ደገ ተኸፊት፣ ሓደ ሓደ ግዜ ጸላኢ ኣፍ ደገ ይኸፍተልካ እዩ። ጸላኢ ኣፍ ደገ ምኽፋት ካብ ኣምላኽ ጥራይ ኣይኮነን። ጸላኢ እንታይ ይገብር እዩ? ይኸፍት እዩ። ክኸፍት ከሎ ግና እንታይ ክገብረካ እዩ? ካብ ሕብረት እንታይ ይገብረካ? ካብ ሕብረት ከውፃእካ እንተ ደኣ ኮይኑ ነቲ ነገር እንታይ ግበርዋ? ደው ኢልኩም ረእይዎ። ነገራት ክመልእ ከሎ ልብኻ ናብ ትዕቢት ዝኸይድ እንተ ደኣ ኮይኑ እንታይ ግበሮ? ስለዚ እንታይ ኢልዎ? ንስኻ ሲልዎ ኣዝዩ እቲ መልኣኽ ብልብኻ ዝተዓበኻ ኢልዎ። ኣዝዩ ግሩም እዩ ነይሩ። ኣዝዩ ብሉጽ እዩ ነይሩ። ኦ ሽሩሩ ይብሎ ኸዓ። ንስኻስ ብመልክዕኻ እንታይ ገበርካ? ተዓበኻ ኢልዎ። ኣዝዩ ብግርማ ስለ ተዓበየ ትዕቢት ምስ ኣተወ ድማ ናይ ትዕቢት መወዳእታ እንታይ ኢልዎ? ውድቀት እያ ኢላ። ትዕቢት መን ትቕድማ? ውድቀት እያ ትቕድማ። ልቡ ትዕቢት ምስ ተዓበየ እንታይ ቀዲማቶ? ውድቀት ቀዲማቶ። ስለዚ እዚአን ዓበይቲ ፈተናታት እንታይ ኣይኮነን? ቀሊል ፈተና ኣይኮነን። ዋላ ኣብ ካልኣይ ተሰሎንቄ ኣንብበለይ። ካልኣይ ተሰሎንቄ ምዕራፍ 2 ካብ 3 ክሳብ 4። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣይስሕትኩም። ስለዚ ኣብ ተሰሎንቄ እንታይ ኢልዎ? ንሱ እንታይ ምስ ገበረ ኣብ መወዳእታ ድማ እንታይ ይገብር እዩ? ንሱ ርእሱ ኣምላኽ ምዃኑ ክገልጽ እዩ። ሰላም ከመጽእ እዩ ምሽ ኢሉ ኣብታ ራእይ ዮሃንስ ሰላም ዝብል ሰላም ከመጽእ እዩ። ነገር ግና ርእሱ እንታይ ክገብር እዩ? ክገልጽ እዩ። ኣነ ኣምላኽ እየ ምስ በለ ታሪኹ ክደግም እዩ ማለት እዩ። ታሪኹ ክደግም ምዃኑ። ስለዚ እዚ ወዲ ዓመፃ ከይተገልጸ ኢልዎ። ሽዑ እንታይ ይከውን እዩ? መወዳእታ ኣይከውን ኢልዎ። ስለዚ እዚ ወዲ ዓመፃ እንታይ ክገብር ክኽእል ኣለዎ? ክግለጽ ኣለዎ፣ ክወፅእ ኣለዎ። ክወፅእ እንተ ደኣ ኮይኑ ከምቲ ሕዝቅኤል ኣነ ኣምላኽ እየ ብልቡ ድማ ናብ ዙፋን ኣምላኽ ጠመተ ምስ በሎ ውድቀት ዝኾነ ሽዑ ኸዓ እታ ናይ መወዳእታ ሲኦል ዝድርብየሉ ሰዓት ካ እንታይ ኣሎ ማለት እዩ? ቅድሚ ሲኦል ምድርባዩ ርእሱ እንታይ ክገብር እዩ? ክገልጽ እዩ። ስለዚ እቲ ወዲ ዓመፃ ድማ ኢልዎ። ወዲ ዓመፃ እዩ ዝብሎ? ሰብኣይ ዓመፃ። እስኪ ኣንብበለይ። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽ ቅዱስን ኣብ ዝበሃል ዘበለ ዝትንስእ ዘበለ ሰብኣይ ዓመፃ። ሰብኣይ ዓመፃ። እቲ ወዲ ጥፍኣት። እቲ ወዲ ጥፍኣት ይብሎ። ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣይስሕትኩም። ስለዚ እንታይ ኮነ ማለት እዩ? ቅድሚ ንሱ ምግሃዱ፣ ቅድሚ ንሱ መንነቱ ምግላጹ እንታይ ይከውን እዩ? መወዳእታ ኣይከውን እዩ። ስለዚ መዓስ ኣሎ ማለት እዩ? ርእሱ ዝግለጸሉ፣ መንነቱ ዝግለጸሉ፣ ብሓይሊ ዝግለጸሉ ሰዓት ኣሎ። ሽዑ ኣነ እንታይ ክብል እዩ? ኣነ ኣምላኽ እየ ክብል እዩ ማለት እዩ። ኣነ ኣምላኽ እየ ምስ በለ ሽዑ እንታይ ክኸውን ኢልዎ? መወዳእታ ክኸውን ኢልዎ። ኣሕዋተይ፣ እንታይ ክብል ደልየ? እዚአን ሰለስተ ዓበይቲ ፈተናታት ቀሊል ፈተናታት ኣይኮነን ነይረን ንክርስቶስ። ከም ዝበልክኹም ዋላ ኣብ ማቴዎስ 18 ካብ 1 ክሳብ 16፣ ካብ 6 እንተራእናስ ኣብ መንጎኦም ድማ ኣነ ዓበይ፣ ኣነ ዓበይ ይብሉ ነበሩ ይብለና። ሽዑ ኢየሱስ እንታይ ኢልዎም? ብምስላ ድማ ነገሮም ኢሎም፣ ኣብ ግዝኣትኩም ወይ ድማ ኣብዚ ምድሪስ መን እዩ ዝግዝእ ኢልዎ። ኣብ ማቴዎስ 18 ዘላ ኣብ ማቴዎስ እዚኣ ዘላ፣ ኣብ ማቴዎስ 1፣ እወ። 18። 18። ኣብ መንግስቲ ኣምላኽ መን ይዓቢ ትብሉ? እወ። በታ ግዜ እቲኣ እቶም ደቀ መዛሙርቱ ኣብ መንግስቲ ሰማይ መን ኮን ይበልጽ እናበሉ ናብ ኢየሱስ ቀረቡ። ንሱ ድማ ቆልዓ ጸዊዑ ኣብ ማእከሎም ደው ኣበለ። በለ ኸዓ፣ እንተዘይተመለስኩም ከም ያ፣ እንተዘይተመለስኩም፣ ቆልዓ እንተዘይኮንኩም፣ ናብ ከም ቆልዓ እንተዘይኮንኩም ናብ መንግስቲ ሰማያት ከቶ ከም ዘይትኣትዉ ብሓቂ እብለኩም ኣለኹ። እቲ ከምዚ ቆልዓ እዚ ርእሱ ዘትሕት ንሱ እዩ ኣብ መንግስቲ ሰማይ ዝበልጽ። ንኸምዚ ዝበለ ቆልዓ ብስመይ ዝቕበል ንዓይ ይቕበል። እግዚኣብሔር ይባርክ። ስለዚ እንታይ ኢሎ? እቲ ከምዚ ቆልዓ እዚ ርእሱ ዘይትሕት። ኣብ ቤት ኣምላክ ክንመላለስ ከለና እቲ ልዕል ከብለና ዝደሊ ኣምላኽ ጥራይ ልዕል ከብለና። እቲ ኣብ ልዕል ከብለና ከቐምጠና እግዚኣብሔር እዩ። ስለዚ እንታይ ኢልዎም? ኣብ መንጎኦም እንታይ ከም ዝነበረ በቲ ግዜ እቲኣቶም ደቂ መዛሙርቲ ድማ ኣብ መንግስቲ ሰማያት መን ኮን ይበልጽ እናበሉ እንታይ ይገብሩ ነይሮም? ናብ ኢየሱስ ቀረቡ። መን ይበልጽ? መን ይበልጽ? መን ይበልጽ? መን ይበልጽ? እንታይ ኣሎ ማለት እዩ? ብጣዕሚ ፋይት ነይሩ፣ ውግእ ነይሩ፣ ወይ ከዓ ዕግርግር ነይሩ ማለት እዩ። እቲ ምንጭኦም እንታይ እዩ? መን ከም ዝበልጽ ጥራይ እዩ ነይሩ። ርእሶም፣ ክብሪ ርእሶም እዩ ነይሩ። ኢየሱስ ድማ እንታይ ይበሎም? ሕጂ ጸላኢ እንታይ ፈቲንዎም ኣብኡ? ኩሉ ክብረታት እንታይ ገይርዎ እዩ? ሕጂ ኣብ ልቢ ሰብ ስለ ዘሎ እዩ። ኣብ ልቢ ሰብ ስለ ዘሎ ኢየሱስ ድማ ነዚ ነገር እዚ ከድርቆ ክኽእል ኣለዎ። ነዚ ምንጪ እንታይ ክገብሮ ክኽእል ኣለዎ? ከንቅጾ ክኽእል ኣለዎ። ብትምህርቲ ገይሩ እንታይ ገይርዎም? ነጊርዎም። ብልጫ ኣይኮነን። ንሱ ኸ እንታይ ኢልዎም? ኣብ መንጎኹም ቆልዓ ኣምፂሉስ ነቲ ከምዚ ዝበለ ቆልዓ ርእሱ ትሕት ዘየብል። ትሕት ኢልና ክንመላለስ፣ ኣብ ቤት ኣምላኽ ትሕት ኢልና ክንመላለስ፣ ኣብ ቅድሚ ኣምላኽ ትሕት ኢልና ክንመላለስ፣ ኣብ መንጎ ኣሕዋትና ትሕት ኢልና ክንመላለስ እግዚኣብሔር ይደልየና እዩ። ስለዚ እንታይ ኢሎ? እንተዘይተመለስኩም ከም ቆልዓ እንተዘይኮንኩስ ናብ መንግስቲ ሰማይ እንታይ ይገብሩ ንኹም? ከቶ ክትኣትዉ ኢኹም ኢሎም። እንኣትወሉ መገዲ ወይ ድማ እንታይ ኢልዎም? ከም ዘይትኣትዉ ብሓቂ እብለኩም ኣለኹ። እቲ ከምዚ ዝበለ ቆልዓ ርእሲ ዘትሕቱ ንሱ እዩ ኣብ መንግስቲ ኣምላኽ እንታይ ዝኸውን? ልዕል ዘብለና። ሕጂ ድሌታት ናይ ነፍሲ ወከፍ ልቢ ኣብ ልቢ ሰብ እንታይ ኣሎ ማለት እዩ? ልዕል ናይ ምባል፣ ጸብለል ናይ ምባል ድሌት ኣለዎ። ኩሉ ሰብ፣ ሰብ ዘበለ እንታይ ኣለዎ? ጸብለል፣ ጎብለል ኢሉ ክወፅእ ይደሊ እዩ። ዋላ ትሪ እንተራሪናዮ ምድሪ ሲ፣ በቃ እታ ጎብለል ዝኾነት እያ እንታይ ትኸውን? ጸብለል ኢላ ትወፅእ ምሽ? ዋላ ቃል ኣምላኽ እንታይ ኢልዎስ? ምድሪ ድማ ናይ እንታይ ኢልዋ? ናይ ሓያላት እያ ኢልዋ ምሽ? ሕጂ እንታይ ክብል ደልየ? ኣብ ቅድሚ ኣምላኽ ክንመላለስ ከለና እዚ ጸላይ ውግእ ንሱ እዩ ዘሎ። ኣብ ቅድሚ ኣምላኽ ክንመላለስ ከለና ከምዚ ቆልዓ ትሕት ኢልና ክንመላለስ ኣምላኽ ይደልየና እዩ። ስለዚ ነቲ ጸላኢ ዝፈተኖ ፈተና በታ መግቢ ነጊረኩም እየ። እታ መግብስ ቀይራ ኢልዎ ክደግማ ስለ ዝደለዮ ን5000 ክምግቦም ከሎ ርኢናዮ። ጸኒሑ ኢሉ ኸ እንታይ ኢሉ? ን7000 ኸ መጊብዎም። ሰብሲ ከመይ ገይሩ ከም ዝነብር ኣርእይዎም። ነዚ ኩሉ ህዝብስ መግቦም፣ መግብዎም ምስ በሎም፣ ካበይ ክኸውን ምስ በሎምስ ኣምጽእዎ ኢሎም ባሪኹ ድማ ሃቦም ይብለና። ትርፊ ዘለዎ ኣምላኽ ኢና ነምልኽ። እሱ እንታይ ኣለዎ? ትርፊ ኣለዎ። ብቃል ኣምላኽ በቲ ንነብሮ ወይ ከዓ በቲ ሞያና በቲ ስራሕና ጥራይ ኣይኮና ንነብር። ንሱ ስለ ዝረድኣና እዩ። ስለዚ ነቲ ዘለና ነቲ ውሑድ ነገራት ዘበዝሕ ኣምላኽ እዩ። ዋላ መፅሓፍ ቅዱስ ተዳና ኤልሳ ድማ ነቲያ እንታይ ኢልዋ? ኤልሳ መግቢ ሃበኒ ምስ በላት እንታይ ኢላቶስ? ከመይ ገይረ ኢላቶ? ሓንቲ ንእሽተይ ሓርጫ ዘላትኒ ንሳ በለያ፣ ዓይኒ ወደይ እንታይ ክንገብር ኢና? ጸጥ ክንብል ኢና፣ ክንመውት ኢና ኢላቶ። ኖ፣ ቅድም ናይ እንታይ ግበርለይ? ናይ ሃብኒ ኢልዋ። ክሳብ ድርቂ ክሳብ ዝሓልፍ ድማ ሓርጫን ዘይታ እንታይ ገበረን? ኣይጎደለን። ስለዚ እንታይ እዩ ዘነብር? ኣምላኽ እዩ ዘነብር። ኣሕዋተይ፣ ብትብዓት ውፁ፣ ኣምላኽ እዩ ዘንብረና። ምንባር ካበይ እዩ? ካብ ገዛ ርእስና ኣይኮነን። ካብ ገዛ ርእስና ከም ዘይኮንና ንገዛ ርእስና ክንእምና ይግባኣና እዩ። ኣነ ንስኻትኩም ምንባርና፣ ኣነ ንስኻትኩም ምእታውና ምውፃእናስ ኣምላኽ ስለ ዝረድኣና እዩ። ካብ ኣምላኽ እየ ምንባር ይበሉ። ካብ ኣምላኽ እዩ ደው ዘብለኒ በልዎ። ጥዕና ምህላወይ ካብ ኣምላኽ እየ በልዎ። በቲ ትበልዕዎ ነገር ደይኮነ ብቃል ኣምላኽ ኢና ንነብር። ሕጂ ብቐዳማይ ይብሎ ነይሩ። ኣብዚ ግዜ እንታይ ጀሚሮም ኣሎ ጎስጓስ? ጾም፣ ጾም፣ ጾም። ዋላ ዶክተራት እንታይ ይብሉ ኣለዉ? ጾም ማለት ጥዕና፣ ንጥዕናናስ ዳይት ሞኪሮሞ ኩሉ መስራሕ ኣብይዎ መስለኒ። ተጾምካ ግን ምሽ ሕጂ ናብ ምንታይ መፅእ ማለት? ኣብ ጾም መፅእ ማለት። ተጾምካስ እንታይ ይገብር እዩ? ኣብ መፅሓፍ ቅዱስ ታሪክ ይደግሞ ዘሎ ማለት እዩ። ዳንኤል፣ ኢሳቅ ኣብዴነጎስ ነቲ ንጉስ ዘቐመጦ ምስሊ ከይሰግድ እንታይ ንገብር ኢና? ካብቲ ዝተሰውአ መስዋዕት እንታይ ይገብር ኢና? ኣይንበልዕን ኢና። እቲ ዘነብር ግን ኣምላኽ ምዃኑ ስለ ንፈልጥ እንታይ ገበረና? ቆሎ ጥራይ ሃበና ኢሎሞ። ኣሕዋተይ፣ ብእምነት ንንበር፣ ብእምነት ንእታ፣ ብእምነት ንውፃእ። ነቲ ቆልኦ ስብሒ ዝገብር ኣምላኽ ኣለና። ስለዚ ነቲ ቆልኦ እንታይ ገይርዎ? ካብቶም ንጉስ መዓዲ ንጉስ ዝበልኡ ሲ በዓል ዳንኤልን ኣብዴነጎም ይስሐቅ እንታይ ገይሮም? ጸቢቖም ተራእዮም። ስለዚ ህይወትና ትፍልፍል ካብ ኣምላኽ እያ። ፈልፋሊ ዝኾነ ንሱ እዩ። ምንጪ ዝኾነ ንሱ እዩ። ምንጪ ሃብትና ንሱ እዩ። ምንጪ ሰላምና ንሱ እዩ። ምንጪ ኩሉ ንሱ እዩ። ናብኡ እንታይ ንግበር? ንጥበቕ። ናብኡ እንታይ ንግበር? ንመላለስ። ንኦ እንታይ ንግበር? ንስገድ። ንኦ እንታይ ንግበር? ነምልኾ። ንኦ ምስ ንገብር ካብ ኩሎም ነገራት እንታይ ክንገብር ኢና? ብሉጽ ክንኮይን ኢና። ስለዚ ድማ እዩ ኣብ ቅድሚ ንጉስ ምስ ተራእዩ ዳንኤል፣ ኣብዴነጎም፣ ይስሐቅ ሲ ካብ ኩሎም እትዮም ሲ ንሳቶም ብሉጻት ኮይኖም ተራእዮም። እቲ ቆሎ ድዩ ምንጩ? ኖ፣ ኣምላኽ እዩ እቲ ምንጮ። እትዮም ናብ ኣምላኽ ዘጽግኡ ድማ ገጾም እንታይ ይገብር ኢልዎ? የንጸባርቕ ኢልዎ። ሙሴ ድማ ናብቲ ከረን ደይቡ ምስ ወረደ ገጹ ድማ ከም ገጽ እንታይ ኮይኑ ኢሎም? ንገጹ ክርእይዎ ስለ ዘይደለዩ እንታይ ግበረሎ? ገጽካስ የንጸባርቐና ኣሎ እሞ እንታይ ግበሮ? ንገጽካ ሸፍኖ ኢሎሞ። ኣሕዋተይ፣ ናተይ ናታትኩም ግርማ፣ ናተይ ናታትኩም ጽባቐ፣ ናተይ ናታትኩም ሰላም ምስ ኣምላኽ ዘለና ርክብ ጥራይ እዩ። ምስ ኣምላኽ ዘለና ስግደት ጥራይ እዩ። ምስ ኣምላኽ ዘለና ሩፍታ ጥራይ እዩ። ኣብ ኣምላኽ ሩፍታ እንተ ደኣ ኣሊና ህይወትና ክጽብቕ እዩ። ስለዚ እንታይ ኢልዎ? ስገድ ኢልዎ። ተሰጊድካ ነዚአን ኩለ ነገራት እንታይ ክበካ እየ? ክበካ ኢልዎ። ኣብ ራእይ ዮሃንስ እንታይ ኢልዎ? 17 ኩሉ ክብረታትን ኩሉ ሃብትን ነቲ ገንሸል እንታይ ክህቦ እዩ? ወይ ይመስል ይኸውን እምበር እቲ ኩሉ ናቱ እዩ። ጽባንጎ ድማ ንሱ እንታይ ክገብሮ እዩ? ብምልኣት ክጥቕልላ እዩ። ዓለም ብምልእታ ናቲ ገንሸል እንታይ ክትገብር እያ? ብርክኽ ክትብል እያ። ክብረታ ኩሉ እንታይ ክገብር እዩ? እቲ ነምልኾ ኣምላኽ ንሱ እንታይ እዩ? ቀሊል ኣምላኽ ኣይኮነን። ምንጪ ኩሉ ነገር እዩ። ሃብቲ እንተደሊና ኣብኡ ኣሎ። ሰላም እንተደሊና ኣብኡ ኣሎ። ስለዚ ስግደት ዝግብኦ ኣምላኽ ንሱ ጥራይ እዩ። ስለዚ ጸላይ ነቲ ዝተፈተነሉ ፈተና እዩ ደጋጊሙ እንታይ ዝገብሮ ዘሎ? ዝፍትኖ ዘሎ። ኣብ ርእሱ ወዲቑ ናበይ ኣምጺዋ? ናብ ኣዳምን ሄዋንን ኣምጺዋ። ሰሪሓ ዶ? ሰሪሓ። ብድሕሪኡ ናበይ ኣምጺዋ? ናብ ክርስቶስ ኣምጺዎ፣ ወዲ ኣምላኽ እንተ ደኣ ኮይንካ ኢሉ ናብታ እሱ ዝወደቐሉ ኣወዳድቓ ንክርስቶስ ካ ከምጽኦ መጺኡ። ነገር ግና እቲ ቀዳማይ ሓጢኣት ብዝወደቖ፣ እቲ ካልኣይ ኣዳም ድማ እንታይ ገበሮ? እቲ ዝስዕር ኣምላኽ እዩ ምሳና ዘሎ። እቲ ተጸጋናዮ ኣምላኽ ንሱ ልዕል ኩሉ ምዃኑ ክንፈልጥ ይግባኣና እዩ። ስለዚ ንኣዳም ኣውዲቕዎ ስለ ዝኾነ ንክርስቶስ ድማ እንታይ ገይርዎ? ኩሉ ከርእየካ ኢልዎ። ንኣዳም እንታይ ኢልዋስ? ከምዛ ዝበልኩኹም ንዑ ክትመስሉ ከም ዝፈለጠ እዩ እምበር ከቶ ከም ዘይትሞቱ ይብለኩም ኣለኹ ኢሎሞ። ንሳቶም ድማ እንታይ ኣትያ? ኦኬ፣ ንኣምላኽ መምሳል የድልየና እዩ ማለት። ኣምላኽ እዚ ነገር ከይንገብር ስለዚ ብልዕ ምስ ኣበሉ መዓልቲ ሞት ድማ ሞቱ ይብለና። ኣሕዋተይ፣ ኩሉ መሊእልና ከሎ፣ ኩሉ ከለና ምስ ኣምላኽ ከነቋርጽ የብልናን። ምስ ኣምላኽ፣ ንኣምላኽ ስግደት ከነቋርጽ የብልናን። ኩሉ ኣፍ ደገ ተኸፊቱልና ከሎ ካብ ሓሳብ ኣምላኽ ክንወፅእ የብልናን። ጸላኢ ኩሉ ግዜ ካብ ሓሳብ ኣምላኽን ካብ ቃል ኣምላኽ ከውፃና እዩ ዝደሊ። ከምታ ዝበልክኹም ኣብዛ ዓዲ ብምግቢ ንጭነቕ ኢና። መግቢ ተሸጊሩ ዝኸይድ ሰብ የለን። ነገር ግና ብስራሕን ብቢዝን ግና እንታይ ንገብር ኢና? ንፍተን ኢና። ሃብቲ ምስ በዘ፣ ኩሉ ምስ መልኣካ እንታይ ትገብር? ትፍተን ማለት እዩ። ኩሉ ምስ መልኣካ እንተ ደኣ ዝፍትነካ እንተ ደኣ ኮይኑ፣ ንሱ እንታይ ኣይኮነን? ክምርመር ኣለዎ። ብምንታይ? ብቃል ኣምላኽ። እቲ ዝመልኣለይ ንሱ እግዚኣብሔር ምዃኑ፣ እቲ ክብሪ ክህቦ ዝግብኦ ንሱ ምዃኑ እንዳበልና ንኣምላኽ ክብሪ ክንህቦ ይግባኣና እዩ። ስለዚ ኣብ ጥዕናናስ በቃ ንኣምላኽ ክብሪ ክንህቦ ይግባኣና እዩ። ብህይወት ምንባረይ ንሱ ስለ ዝረዳእና እዩ። ስለዚ እቲ ዓሻ ሰብኣይ እንታይ ኢልዎስ? እቲ ዓሻ እንታይ ኢልዎ? መኽዘን ምስ መልአስ እንታይ ኢልዎስ? ነፍሰይ ኢልዋ። እንታይ ግበር ኢልዋ? ነፍሰይ በቃ ን30 ዓመት ይኹን ን40 ዓመት ይኹን ከዚንዋ እዩ። ህይወት ተኸዚና እሞ እንታይ ግበሪ? ደቅስ ኢልዋ። ተሓጎሲ ኢልዋ። ምኽንያቱ ምንባር ካብቲ መኽዘን መሲላቶ። ኣብ ላዕሊ ኻሪ ምስ ኣበለስ ኣታ ዓሻ ይብሎኻ። መልኣኽ ሞት መጺኦም እኮ ንነፍስኻ ክወስድዋ ሕጂ መጺኦም ኣሎ። እቲ ዝኸዘንካዮ ድማ ናበይ ክኸይድ ኢልዎ። ኣሕዋተይ፣ ዝመልኣና እንተመልኣና ልብና ኩሉ ግዜ ክንፍትሻ ኣምላኽ ይደልየና እዩ። ኩሉ ግዜ ንኣምላኽ ትደሊ ነፍሲ፣ ንኣምላኽ ትጸምእ ነፍሲ፣ ንኣምላኽ ሃረር ትብል ነፍሲ ክህልወና፣ ንሕብረት ትደሊ ነፍሲ ክህልወና፣ ንቤት ኣምላኽ ዝደሊ ነፍሲ ክህልወና ኣምላኽ ይደሊ እዩ። ከምቲ ዓሻ ምስ መልኣና ልብና ከይወድቕ፣ ልቢ ዓሻ እዩ። ምስ መልኦ ዓሻ እዩ። ሓቂ ዶ? ዓሻ እዩ። ስጋ ዓሻ እያ። ምልእ እንተቢላታ እንታይ ትገብር እያ? ኣበይ ኣሎ ኣምላኽ እያ ትብል። ብጉልበተይ እያ ትብል። ነገር ግና ቃል ኣምላኽ ኣንተ ዓሻ ኢልዎ፣ ምንባርካ ካባይ ምዃኑ፣ በረኸት ምንጭኻ ካባይ ምዃኑ፣ ሰኣን ምፍላጥካ፣ ልብኻ ስለዚ ኻ እቲ መልኣኽ እንታይ ኢልዎስ? ብልቡ ድማ ተዓበየ ይብለና። ጽቡቕ ገይሩ ዝፈጠሮ እግዚኣብሔር ምዃኑ፣ ብግርማ ዝኸለሎ ኣምላኽ ምዃኑ፣ ብስልጣን ዝሃቦ ኣምላኽ ምዃኑ ረሲኡ ብገዛ ርእሱ ስለ ዝመሰሎ ንኣምላኽ እንታይ ክገብር ጀሚሩ? ክደራደር ጀሚሩ። ነገር ግና እንታይ ኢልዎ? ኣንታ ኮኾብ፣ ኣንታ ሽሩሬ ይብሎ። ከመይ ጌርካ ወደቅካ ኢልዎ። ንሱ ድማ ጻሕ ኢሉ ወደቐ ይብለና። መወዳእቱ ድማ ናበይ እዩ? ናብ ሲኦል ከኣ ኢልዎ። መወዳእታኻስ ንዓለማት ኩሉ ተስሕት ዘለኻ ኢልዎ። እንደገና ይዛረቦ። ስለዚ እንታይ ክብል ደልየ? ኣዝየን ዓበይቲ ፈተናታት እየን። ኩሉ ግዜ ህይወትና ንረኣየ። ክመልኣና ከሎ ልብና ናበይ ትኸይድ? ክሰልጠና ከሎ ልብና ናበይ ትኸይድ? ብጥዕና ክንመላለስ ከለና ልብና ናበይ ትኸይድ? ክንጎይ ከለና፣ ስለዚ ቃል ኣምላኽ እንታይ ኢለ፣ ወደየ ብግዜ ንእስነትካስ ንፈጣርኻ እንታይ ግበሮ ኢልዎ? ዘክሮ ኢልዎ። ኩሉ መልኢልና ከሎ ልብና ናበይ ይኸይድ? ስለዚ ኣብዚ ግዜ ክንጎዮ ዝግባኣና፣ ክንጠብቆ ዝግባኣና ናብ ቃል ኣምላኽን ናብ ቤት ኣምላኽ ጥራይ እያ። እቲ ወዲ ዓመፃ ንሱ እንታይ ክገብር እዩ? ኣብ መወዳእታ ድማ እንታይ ክገብር ኢልዎ? ክግለጽ እዩ። ክግለጽ እዩ። ንሱ ክግለጽ እዩ። ማንም ከዓ ዓግቶን እዩ። ንሱ ከምቲ ቀዳማይ ዘስሓቶም ኣብ መወዳእታ ድማ ናይ መወዳእትኡ እንታይ ክገብር እዩ? ርእሱ እንታይ ክገብር እዩ? ግለጽ እዩ። ኣነ ክብል እዩ ሽኡ። ናይ መወዳእታ ኣነ ኣምላኽኩም ምስ በለ ሽኡ መዓልቱ ጥፍኣትካ ይኸውን ማለት እዩ። ስለዚ ኩሉ ነውፂ፣ ኩሉ ዕግርግር፣ ኩሉ ምድፍእፋእ ካበይ እዩ? ካብ ክብረት እዩ። ካብ ኣነ እዩ ዝብል እዩ። ካብ ኣነ ዝብል ሓሳባት ክንወፅእ ንሱ ይሓይሽ ንብል። ስለዚ ከም ዮናስ የለን ኢልዎ። ዮሃንስ ኣነ ትሕት ክብል ኢልዎ። ዓሰር ሰፈር ክዳኑ ኸ እንታይ ገብርነ ኢልዎ? ዮሃንስ ክዛረብ ከሎ ሲ ብዛዕባ ኢየሱስ ክወዳደር ከሎ እንታይ ኢልዎ? ኣነ ንኡ እንታይ ገብርነ? ኣይመዓራረየነ ኢልዎ። መጺኦም ንዮሃንስ እንታይ ኢሎሞ? ዮሃንስ ኢሎም፣ ንስኻ እቲ ኣብ ዮርዳኖስ ዘጥመቅካዮ ኢየሱስ ካባኻ ዝበዝሕ ደቀ መዛሙርቲ እንታይ ገይሮም ኣለዉ? ስዒቦም ኣለዉ። ስለዚ ንስኻስ እንታይ ትብል ኢሎም ፍትንዎ እኮ እዮም። ኣነ ዝመሃርክዎ፣ ከመይ ገይሩ እሱ ክኸውን ኢሎ? ና ሓሳብ ልቡ ድማ እንታይ ገይራቶ? ሰሚራቶ። ብሓቂ ንሱ ክዓቢ እቲ ክብሪ ንኡ እዩ ዝግብኦ እዩ። እቲ ኣነ ዝዓወጅኩልኩም እቲ ንኡ እዩ፣ ንዓይ ኣይኮነን። ስለዚ ኣሕዋተይ፣ ህይወተይ ህይወትኩምን ኩሉ ግዜ ንኣምላኽ ከጠምት ክኸውን ኣለዎ። እግዚኣብሔር ይባርኩም። በዚአን ሰለስተ ፈተናታት ኩሉ ግዜ ክንሪያ ንደሊ። ኩሉ ግዜ ፈትሽዋ። ቀሊል ፈተና ኣይኮነን። ኣብ ውሽጢ እውን ኣብ ደገ እውን ኩሉ እቲ ምድፍፋእ ኣብ ምንታይ እዩ? ኣብ ዜን እየን ዘለዋ። ኣነ ዝብል ጎብለል ናይ ምዃን መጠን ሽግር ኣሎ ማለት። ስለዚ እንታይ ኢሎም? ኩሉ ክብሮም ኣረኣዮም፣ ተደፊእካ ስገደለ ኢልዎ። ጸላኢ እንዳሃበካ ከስግደካ ይኽእል እዩ። ይኽእል ዶ? ይኽእል እዩ። ሕጂ ሕጂ ክትሪእዎ ከለኹም ሕቶ ይኾነኒ። ኩሉ መሊእዎም ከሎ ትሪኢኻ እሞ ኣምላኽ የለን ኢሎም፣ ብፍላይ ከምዚ ዝበልኩም ኣንቶይ ኣብ ማእከል ሆሊውድ ስለ ዝኾንና ኩሎም እዚኦም ዓበይቲ ትሪኦም፣ ኩሎም ክብለኩም ሲ ያው ማጆሪቲ ጸሎት ማለት እየ። ጸሎት ትሪኦም ብዙሪኦም ሃብቲ መሊኡ ከሎ ግን ንኣምላኽ እንታይ ብድፍረት እንታይ ክገብሮ ትሪ? ክዳፈርዎ ትሪ ማለት እዩ። ስለዚ ጸላኢ እንታይ ይገብር እዩ ማለት እዩ? እንዳመዓረገ ንኣምላኽ ክትጻረፍ ይገብረልካ እዩ ማለት እዩ። ሽምካ ልዕል እንዳበለ ንሽም ኣምላኽ እንታይ ክትገብር ይደሊ እዩ? ትሕት ከተብሎ ይደሊ ማለት እዩ። ስለዚ ኸ ሕጂ ጉያ ጉያ ዘሎ ኣብ ኩሉ ነገራት እንተ ዳሪኹምዎስ ንኣምላኽ እንታይ ምግባር ጀሚራ ኣላ? ከውፅዎ። ኣምላኽ ክወፅእ ንሳቶም ካ እንታይ ኮኑ? ክረኣዩ። ነገር ግና ናይ ምንታይ መቀላጠፊት እያ? ናይ ውድቀት መቀላጠፊት እያ። ነቲ ክመጽእ ዝኽእል ወዲ ጥፍኣት ንእንታይ መግበሪ? መገዲ መኽፈቲ እዩ። ልክ እንዳደፍዎ ምስ ወፁ፣ ንኣምላኽ እንዳደፍዎ ምስ ወፁ፣ ከምታ ዝበልክኹም ንሱ ብልቡ እንዳተዓበየ ምስ መጸ ውድቀቱ ዝቐልጠፈት፣ ኣዳምን ሄዋንን ድማ ኣብ ልቦም ምስ ኣተወ ውድቀቶም ከም ዝመጸ፣ ነገራት ድማ ንኣምላክ ከም መጠን ዝደፋናዮ መጠን፣ ከም መጠን ዝተደፍኦ መጠን እንታይ ክኸውን እዩ? እቲ ውድቀት ድማ እንታይ ይገብር እዩ? ክቀላጠፍ እዩ። እቲ ውድቀት ክመጽእ እዩ። ሽቲ ወዲ ጥፍኣት፣ እቲ ወድ እንታይ ክገብር እዩ? ልክዕ ኣለኹም። እንታይ ግበርዎ? ኣውፅዎ ክብሎም እዩ። ሽዋ መወዳእታ ኣነይ ክብል እዩ፣ ኣብ ውድቀት ክመጽእ። ስለዚ እግዚኣብሔር ይባርኩም። ኣምላኽና እሙን እዩ። እቲ ክመጽእ ዝኽእል ንሱ ክመጽእ እዩ። እግዚኣብሔር ይባርኩም። ንእሽተይ ክንጽሊ ኢና። እስኪ ንእሽተይ ንጸሊ። ዝረድእ ኣምላኽ ምሳና ኣሎ። ኣምላኽና እሙን እዩ። እስኪ ልብና ኣበይ ኣሎ? ልብሲ ጎራሕን ሕሱምን ኢልዎ። ልብናስ ናበይ ይሽፍት? ናብቲ ዝረኣይ ወይ ድማ ናብቲ ዘይረኣይ? ሓሳበይን ሓሳባትኩም፣ ልበይ ልብኹምን ናብ ኣምላክ ክጥምታ። ቃል ኣምላኽ ዝደልየና ብልብና ንኣምላክ ክንደልዮ። ነገራት ብዝመልኡልና ደይኮንና ልብና ንኣምላክ ክንደሊ። ምእንቲ ንዓና ክጥዕም፣ ምእንቲ ህይወትና ክጥዕም፣ ምእንቲ ሓዳርና ክጥዕም፣ ምእንቲ ቤትና ክጥዕም። እስኪ እግዚኣብሔር ልበይ ኣብ ጸጽባ ፈትሻ በልዎ። ኣብ ጸጽባ ብልበይ ንዓኻ ከይብድል በልዎ። ኣብ ጸጽባ ብልበይ ንዓኻ ካባኻ ከይርሕቕ፣ ካብ ሓሳብካ ከይወፅእ፣ ካብ ቃልካ ከይወፅእ እግዚኣብሔር ሆይ እስኪ ርድኣና በልዎ። ልቢ ሕሱም እዩ። ኣብ ማእከል ዝወደቐ ምድሪ ንኣምላክ ክነኽብር ንኽእል ኢና። ኣብ ማእከል እዛ ምድሪ ንኣምላክ ኣስሚርና ክንወፅእ ንኽእል ኢና። ነቲ ዝረኣይ እንዳፈንፈና ንኣምላኽ ንጠምት። ናብቲ ዝሞተልና ክርስቶስ ክንጥምት፣ ናብቲ ክመጽእ ዝኽእል ክንጥምት። ስለዚ ድማ ኢየሱስ ናብ ሰማይ ምስ ዓረገ፣ ኩሎም ሓዋርያት ናብ ላዕሊ እንዳጠመቱ ምስ ረኣይዎ፣ እቲ ንላዕሊ ክድይብ ዝረኣኹሞ ንሱ ተመሊሱ ክመጽእ እዩ። ስለምንታይ ኢኹም ናብ ላዕሊ ትጠምቱ ዘለኹም ኢሎሞ። ተስፎም ዝጸንቀቐ ነገር እዩ ዝመስል። ነገር ግና እቲ መልኣኽ መጺኡ ምጽንናዕ ሂብዎም። ኣቱም ሰብ ገሊላ፣ እቲ ናብ ላዕሊ ክድይብ ዝረኣኹሞ፣ እቲ ተስፋ ዝገበርኩሞ፣ እቲ ንጉስ ዝበልኩሞ ንሱ ተመሊሱ ክመጽእ እዩ። ሞይቱ ከም ዘይተርፍ ንሱ ብመልኣቱ እንታይ ክገር እዩ? ተዓጂቡ ክመጽእ እዩ። ኣሕዋተይ፣ ናብዚ መርዓት፣ ናብቲ መርዓዊ፣ እታ መርዓት ድማ ነቲ መርዓዊ ተኳሒላ ከም ትጽበዮ፣ እቲ መርዓዊ ድማ መጺኡ ነታ መርዓቱ ከም ዝወስዳ መጠን፣ ኣነ ንስኻትኩም ድማ ከም ውልቅና፣ ከም ሕብረት፣ ከም ቤተ ክርስቲያን፣ ከምዚ ዘበን፣ ኣብዚ ዘበን ተቐመጥቲ ምዃንና ንኣምላኽ ተኳሒልና ነቲ ዝመጽእ ክብሪ ተኻፈልቲ ክንከውን፣ ዘላለማዊ ድማ ከነጸብቕ፣ ኣብ ዘላለማዊ ዝኾነ ስፍራ ክንቅመጥ፣ ንዘለዓለም ዘለዓለም ዝኾነ ኣብቲ ገንሸል ክንነብር፣ ነዚኣ ትመጽእ፣ ነዚኣ ትጠፍእ ዓለም ገዲፍና ነታ ትጠፍእ ዘይትኽእል ዓለም ክንጥምት። እስኪ ኣምላኽ ክረድኣና ንጸሊ። ደቂቕ ክበኩም እየ። ምስ ውሽጥኹም ተዛረቡ። የሱስ፣ ንዓይኒ ኣሕዋተይ ክትረድእ ንጸሊ ኣለና። ኣብ ጸጽባቕ ንዓኻ ክንጥምት፣ ኣብ ቃልካ ጽባቐ ኣሎ፣ ኣብ ቃልካ ሰላም ኣሎ፣ ኣብ ቃልካ ዕረፍቲ ኣሎ እሞ ኣብ ቃልካ ሃብቲ ኣሎ፣ ኣብ ቃልካ ፈውሲ ኣሎ እሞ ህይወተይን ህይወት ኣሕዋተይ ኣብ ቃልካ ክጠብቕ፣ ናብ ሓሳብካ ክጠብቕ፣ ልብና ብዝመልኦ ከይእበይ፣ እቲ ዝተቐመጥናሉ፣ እቲ ንነብረሉ ዘለና ውሕስነት ዘለና መሲሉና ከይጽናዕና እግዚኣብሔር ሆይ ክትረዳእና ንጽሊ ኣለና። ውሕስነትና ናይ ህይወትና፣ ውሕስነትና ናይ መጻኢና ንስኻ ኢኻ እሞ ናብቲ ውሕስ ዝኾነ ቃልካ ክንለግብ፣ ናብቲ ከውሒ ዝኾነ ቃልካ ክንለግብ፣ ናብቲ ዘይናወጽ ዝኾነ ምኽርኻ ክንከይድ ረዳእና ይጽሊ ኣለኹ። ኣቦ፣ ብምስትውዓል ባርኸና፣ ብፍልጠት ባርኸና፣ ብፍርሓት ባርኸና እግዚኣብሔር ሆይ። ኣብ ጸጽባ ብፍርሓትካ ክንኣቱ። ፍርሓትካ ኢኻ ልዕል ዘብል፣ ብትሕትና ክንመላለስ፣ ከምቲ ልቢ ቆልዓ ሒዝና እግዚኣብሔር ሆይ ኣብ ነንሕድና ክንገዛዛእ፣ ኣነ ክዓቢ ንሱ ክዓቢ ደይኮነ፣ እግዚኣብሔር ሆይ ስምካ ማእከል ሕብረትና ልዕል ክብል፣ ስምካ ኣብ ህይወተይ ልዕል ክብል፣ ስምካ ኣብ ቤተይ ልዕል ክብል ጽሊ ኣለና። ስምካ ልዕል ይበል፣ ስምካ ይግነን፣ ስምካ ልዕል ይበል፣ ስምካ ይድመቕ፣ ንስኻ ክበር፣ ንሕና ትሕት ክንብል እግዚኣብሔር ሆይ ልብና ስበር፣ ልብና ትሕት እግዚኣብሔር ሆይ። ብነገር ኩሉ ስምካ ይኽበር፣ ብስም የሱስ ኣሜን። ደረት ዘይብሉ ስልጣን መንግስቱ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓቢ ዓቢ ንበይኑ።